سلام كبرات تخاتلتي داسني اكسترا نحجي بستدالو علته زيناتات ركب قدماي مينستر إثيوبيا أبا أحمدن قدماي مينستر السودان عبد الله حمدوكن حصص أخيبا إيجاد كجبر كم زخنة مبصح قدماي مينستر أبا أحمد نام مقلة كجبر زي حساب زلو حيال تفتيش بمنقد فدرال مراحي كل التجراي كوين زت تمرسه دكتور مول نجاز تزاربو أمباسادر إثيوبيا أبي أوروبا وحبرت زحابة ملسي ترامب السعور نايز عم تباهيلو مرقحون كالنز دهسس زيناتاتن تنتناتاتن حيزلكم متيالغو سناي نيمك تالغي زين داتمنغو أبزا چانل دما نيوتر تخاتاتلتن مخان سابسكرايب كتقبرو بغبري عدمكم تمالي قدماي مينستر مساجر منغست السودان عبد الله حمدوك مجلس قدماي مينستر إثيوبيا أبا أحمد كومد ما بيت صحفت اتناي السودان قدماي مينستر نبي إثيوبيا ناي كلتا معلت مبصح كايد ناب أديس أبا كم زاتو يذكر اتناي السودان قدماي مينستر جنا كابتن خلتا معلتات زتبهال عدد كساب حجي بلك عبزي تقلص مخنيات مس أبي أحمد دحر زكايد الزرب أو وشت ساعاتيو ناب هاجرو السودان زتملسا نتي مونغو قدماي مينستر إثيوبيا مزنو قدماي مينستر السودان زتخايد ركب ملكي تخا مع كان زينا رويترز كبسلسته لعلوت حلفت السودان زرخبت حبريتا كم زنصرو قدماي مينستر السودان عبد الله حمدوك اب إثيوبيا نتياب كلل تግራይ ዘሎ ኩናት አመልኪቱ ሞንጎኛ ከሆውን ኮምድማ ዘሎ ኩነታት በሰላም ክፍታሕ ኳን ተሓተተ አብይ አሕመድ ዝመርሖ መንግስት ኢትዮጵያ ግና ነተነ ቀዳማይ ሚኒስተር ሱዳን ሐሳብ እቲ ኩናት ተወዲኡ ስለዝኾነ ዘይድል በመባል ነተነ ሞንጎኛ ሐሳብ ከም ዝነጸገ ያገሊጻ ዘላ ነቲ ዝነበረ ረክብ በዝመልከት ድማ በወገን ሱዳን በጽሕፈት ቀዳማይ ሚኒስተር ዓብደላ ሐመዶክ ኣብ ዝሃቦ ሓበሬታ እቲ ቀዳማይ ሚኒስተር ኣብቲ ምስ አብይ አሕመድ ዝገበሮ ፍረ ዝተረኽቦ ዝበሎ ረክብ ኣብ ክልል ትግራይ ኣጋጢሙ ዘሎ ኩነታት ዝድህስስ ሕጹጽ ናይ ኢጋድ ኣኼባ ክግበር ተሰማሚዖም ከም ዘለውን ብዛዕባ እቲ ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ዘይምስማዕ ብዝምልከት ከዓ ኣብ ሙቓም ሓንቲ ኮሚቴ ክሰርሑ ተሰማሚዖም ከም ዘለው ይገሊጹ بوغن إثيوبيا خان نتيا مونغوزوم كلتا مراحت زتجبر ركب فرز ترخبو نيري دحر مبال قدماي مينستر سودان عبد الله حمدوك منغست إثيوبيا ابتي حقنا مخبار مسرحو دغفو غليصو كبلي مغلص اوصي زلا ازي يخون بر سودان ابزناي تግራይ ጉዳይ قدم حجي زي شاراو مرغص خم زلوا غليصا كم زنبرت يذكر بوغن إثيوبيا دما بزعبتي عبد الله حمدوك مونغونيا كخون زقربو زتنصغحتو زخونه يخون مغلصي ايتوهابن يزلا اب كلل تግራይ زلو كينات ابزوان قدماي مينستر إثيوبيا ابا احمد اب قعيو تريفو زلخا نتم غبنኛታት يله زصوعن وغانات متحازي زبل እኳ እንተኾነ ማዕከን ዜና አጃንስ ፍራንስ ገሊጻቶ ከም ዘላ ግና ኣብ ዝተፈላልየ ከባቢታት ትክልል ተኽሲ ጌና ቀጻለ ከም ዘሎ ሓበሬታ ከም ዘለዋ ገለ ካብ ጋዜጠኛታት ድማ ወታደራት ፌደራል ዝሓዛ መካይን ናብ ክልል ትግራይ ክኸዳን ከለዋ ከም ዝረአዩ ከምኡ ድማ ኣብ ደቡብ ትግራይን ሰሜን ክልል ኣምሓራን ዘሎ ከባቢ በብዝሒ ምንቅስቓስ ናይ ኣምቡላንስ ጌና ከም ዘይዕረፈ ዘሎ ያገሊጻ ኣብ ኢትዮጵያ ኣብ ክልል ትግራይ ዘሎ ኩነታት ጌና ቀጻለ ከም ዘሎ ይግለጸሉ ኣብ ዘሎ ግዜ ትማሊ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ናብ ርእሰ ከተማ ክልል ትግራይ ዝኾነት መቐለ ሃንደበታዊ ምብጻሕ ኣካይዱ ኣብቲ ምስሊ ዓለወት ኣዘዝቲ ኣብ ውግእ ዝሳተፍ ዘሎ ሰራዊት ዝተራኸበሉ ግዜ ኸ አብይ አሕመድ ንብቕዓት ወታደራቱ ድሕሪ መድናቕ ኣብ መቐለ ይኹን ካልእ ከተማታት ኣብ ሲቪላዊ ሰብ ዝኾነ ጉድኣት ከይወረደ ከም ዝገሮም ከተማታት ክሕዙ ምኽኣሎም ብሉጽነቶም ይዘመስክር ብምባል ነቶም ካብ ዝሓለፈ ወርሒ 11 ዕለት 4 ጀሚሮም كساب حجي أو وقت تصميدهم زلوا وتهدرات فدراليو كدنق ترايو بجاكاز دما اتقدم المينستر بمن قدين ناي محبرة وقصات انترنت حسابو غيرو أبزهابو مجلسي مسمرات تليفون إلكتريكن داغماي تمليسو لا داغماي هنسات كا أم مسرح لا سبقو حاجزات يقربا لا كومدما قبنا نياتا تاب تحت قيد غنقتو كنسرحنا كبليو مجلس أوزيو كم زفلات تمالي مسمر تليفون كتما مقالة داغماي زتملسي خوينو ات مسمر قنا كياد مسأي تقرارات خمزو لا يزفلات إذا خمزيلن كل دما بمنغست إثيوبيا نكلل تግራይ ከም ማሕደር ተመሪጽ ዘሎ ዶክተር ሙሉነጋ ብዛዕባ ዘሎ ሓድሽ ምዕባለታት ኣመልኪቱ ኣብ ዝሃቦ መግለጺ ንሰራሕተኛታት ትካላት መንግስቲ ኣብ ክልል ትግራይ ካብ ሎሚ ሶኒ ናብ ንቡር ስርሖም ተመሊሶም ንቡር ናብራ ክመርሑ ክጽውዑ እንከሎ ኣብ መቐለ ገዛ እንዳኣተኻ ተፍቲሽ ክግበር ከም ዝኾነ ኣፍሊጥ ይዝርከብ نسو بزعبة تفتيشا ملكيتو ابستزاربو الأوان كاب سولس ندحر زخوني ابغوزو برد زيص نحو القصب بحق حتى تكخون سلا زخوني كله ابغوزو برد زلو ناباب تقو زركب اندات صدتا كركب انت زي كوين غنا كاب ربع جميرو امغله غزا اند اتخا تفتيش كغبر سلا زخوني ابغوزو برد زيص نحو القصب اب تحت قيد خاتو كوم دما حقاو سقوم تخوسدو لمخاني افليتو
እዚ ከምዚ ኢለን ከሎ ድማ ማዕከን ዜና አጃንስ ፍራንስ ፕረስ ዘርጊሓቶ ዘላ ሓበሬታ ከም ዝገልጾ ኣብታ ካብ ከተማ መቐለ 120 ኪሎ ሜትር ርሒቓ እትርከብ መኾኒ እትበሃል ከተማ ዝቕመጡ ህዝቢ ካብ አዲስ አበባ ተመሪጹ ዝመጸ ኣካል ከመሓድሮም ዝብል ሓሳብ ከም ዘይተቐበልዎ ዘለዉ ድሕሪ ምግላጽ ሓንቲ ጎል 30 ዓመት እትኸውን ኣሰነ ሃይሉ እትበሃል ተቐማጢት እታ ከተማ ነቲ ናይ መሪሕነት ጉዳይ ኣመልኪታ ኣብ ዝሃቦቶ መልሲ ንሕና ዝኾነ ካልእ መንግስቲ ክመርሓና ኣይንደሊና ንሕና ብሕወሓት ክንምራሕ ኢና ንደሊ ብምባል ንማዕከን ዜና አጃንስ ፍራንስ ፕረስ መልሲ ከም ዝሃበት እዛ ማዕከን ጸብጺባ እያ ትርከብ ብዛዕባ መምላስ መስመራት ቴሌፎን ከምኡ ድማ ዝነበረ መቆራጽ ብዝምልከት ድማ ኣምባሳደር ኢትዮጵያ ኣብ ሕብረት ኢሮጳ ዝኾነት ኣምባሳደር ሄሮት ዘመነ ትካል ቴሌኮሙኒኬሽን ኢትዮጵያ ኣብ መቐለ ሓደጋ ናይ ሳይበር መጥቃዕቲ ኣጋጢምዎ ከም ዝነበረን ነቲ መስመራት ዝስርሕ ሶፍትዌር ከዓ ስለ ዝተጠቕዐ እቲ መስርሕ ክስራሕ ኣይከኣለን ነይሩ ሕጂ ግና ናብ ንቡር ንምምላስ ይስርሓሎ ኣሎ ብምባል ንሓንቲ ኢሮ ኦብዘርቨር እትበሃል ማዕከን ዜና ገሊጻ ዘላ ብጀካዚ እቲ ኣምባሳደር ኣብ ልዕሊ ሲቪላዊ ሰብ ሓደጋ ኣይወረደን ኢልና ሚእታዊት እንድሕር ተዛሪብና ሓሶት ይክኸውን ክትብል መሊሳ ካብዚ ቀፂላ እቲ ኣምባሳደር ኣብቲ ውግእ ኤርትራውያን ወተሃደራት ነይሮም ንዝብል ክስ ኣመልኪታ ኣብቲ ክልል ክሳብ 200,000 ዝበጽሑ ኤርትራውያን ስደተኛታት ኣለዉ ኣብ ትግራይ ዘለዋ ናይ ክዳን ፋብሪካ ከዓ ከም ናይ ኤርትራ ዝመሳሰል ወተሃደራዊ ክዳን ሰሪሐን እየን ብምባል ሕጂ ነቲ ወተሃደራት ኤርትራ ኣብ ውግእ ተሳቲፎም ዝብል ክሲ ክትነጽግን ከላ ብዛዕባ ናጻ ዘይሸራውያን ማዕከናት ምእታው ከዓ ቀስ ብቐስ ኩሉ ምስተዋደደ ከኣትዋ ከም ዝኾና ብምሕባርያ ከሳብ ሕጂ ናጻ ማዕከናት ከኣትዋ ከም ዘይፍቀድ ገሊጻ ትርከብ ዓመታዊ ዝበለጸ ሰብ እትጠቅስ መጽሔት ታይምስ ሎሚ ዓመት ዝበለጹ ኢላ ንዕውት ፕሬዝደንታዊ ምርጫ ኣሜሪካ ጆ ባይደንን ምክትሉ ካማላ ሃሪስን ዝመረጸት ኮይና ሓንቲ ኣብ ጀርመን ልዑል ህቡብነት ዘለዋ ደር ሽፒግል እትበሃል መጽሔት ድማ ንዶናልድ ትራምፕ ስዑር ናይዚ ዓመት ክትብል ያረቑሓቶ ዘላ እታ ማዕከን ኣብተን ዶናልድ ትራምፕ ስዑር ናይዚ ዓመት ኢላ ዘርጊሓቶ ዘላ ሕታማ እቲ ፕሬዝደንት ብፍጹም ብዛዕባ ናይ ሓባር ጥቕሚ ዘይሓስብ ንውልቁ ጥራይ ዝሓስብ ድሕሪ ምባል ኣብ ትሕቲ ትራምፕ ንቡር ዝበሃል ነገር ከም ዘየለን ኣብዚ እዋን ከዓ ስዕሮቱ ምቕባል ኣብዩ ነቲ ጭብጢ ዘይተረኽቦ ምትላል ተኻይዱ ይብል ከም ዘሎ እዚ ከዓ ዘገርም ከም ዘይኮነ ድሕሪ ምግላጽ ፕሬዝደንት ዶናልድ ትራምፕ ከምቲ ዝጀመሮ ብዘይ ጭውነትን ብዘይ ክብረትን እዩ ፕሬዝደንትነቱ ዝዛዝም ዘሎ ብምባል ነቲ ካብ 2016 ጀሚሩ ፕሬዝደንት ኣሜሪካ ኮይኑ ዝጸንሐ ዶናልድ ትራምፕ ስዑር ናይዚ ዓመት ክትብል እያ ጠቒሳቶ ዘላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም